ሰላም ሰላም። ሎሚ መሰረተ ንባብ ክንርኢ ኢና። ቤዝ ናይ ንባብ። ምክንያቱ ኣብ ንባብ ብዙሕ ግዜ ካብቲ ንዓበይቲ ተባሂሉ ዝዳሎ ካብ ለቨል 1 ስጋዕ ለቨል 6፣ ሽዱሽተ ለቨል ኣለና። እቲ ዝተሓተ ለቨል 1 እኳ እንተኾነ ለቨል 1 ግን መሰረታዊ ፊደል ዝቆፀሩን ቀለልቲ ሰለስተ ፊደል ዘለዎ ቃላት ዝመለኸን ሰብ ማለት እዩ። ካብኡ ንታሕቲ ከይድና ካብ መሰረት ክንዛረብ ከለና ግን it's another issue፣ 0 ለቨል ንብሎ። ስለዚ መሰረተ ንባብ፣ ካብ መሰረት ንባብ ክንመሃር እንታይ ክንገብር ኣለና ዝብል ክንርኢ ኢና። ነዚ ከዓ ንተዛረብ ትግርኛ ስለ ዝኾነ ምስ ትግርኛ እንዳወዳደርና እውን ክንሪኦ ክንፍትን ኢና። መጀመርያ ግን ሓበሬታ ኣለኒ። ኩልኹም ቋንቋ እንግሊዝ ክትመሃሩ ትደልዩ ኣብ ሃብተኣብ ኣካዳሚ ናይ ኣባላት ፍሉይ ትምህርቲ ካብ ለቨል 1 ስጋዕ ለቨል 6 ኣብ ነፍሲ ወከፍ ለቨል ለሰን 1፣ 2 እንዳበለ ስሩዕ ትምህርቲ ዝህብ መደብ ስለ ዘለና ኣብዚ ኣባልነት ክትሓቱ ትኽእሉ ኢኹም። ኣብ ቻነልና ብምእታው ኣብ ጎኒ እታ ሳብስክራይብ ጆይን ትብል ኣላ። ብኣ መሰረት እሳ እንተ ዘይተኻእለት ከዓ ወይ እሳ ምስ ተፀግመኩም ከዓ ኣብቲ ቻነል ሊንክ ክንገድፈልኩም ኢና። በዚ መሰረት ኣባላት ክትኮኑ ትኽእሉ ኢኹም። ሕጂ ናብ ትምህርትና። መሰረተ ንባብ ክብል ፀኒሐ። እዚ እንታይ እዩ? ትግርኛን ኢንግሊሽን በበይኑ ዝኾነ ሰረት ናይ ንባብ እዩ ዘለዎ። ኣብ ቋንቋ ትግርኛ ነፍሲ ወከፍ ፊደል ናቱ ድምፂ ኣለዎ። ኣብ እንግሊዝ ግን በቶም ቫወልስ እዩ እቲ ናይ ሓደ ፊደል ድምፂ ዝቀያየር ወይ ቫሪዬሽን ዘርእየና። ንኣብነት እቶም ቫወልስ መጀመርያ ንርኣዮም። A፣ E፣ I፣ O፣ U። በዚኦም እቲ ድምፂ ናይ ሓደ ፊደል፣ ንኣብነት ናይ B በ ኸውን፣ ቡ ኸውን፣ ባ ኸውን፣ እቲ ዝተፈላለየ ቫሪዬሽንስ ናይ ብ ዝብል ድምፂ እዚኦም እንዳሓወስካ እዩ ዝኸውን። እዚ ክኸውን ከሎ ግን በቲ ትግርኛ ወይ ምስ ትግርኛ ተኣሲርና ንምህሮ። ንኣብነት ንB E ብምውሳኽ በ ክንገብሮ ኢና ንሓስቦ ነገር ገለ መሰረት ክትሕዝ ክበሃል እንተኾነ ግን ዘጋግዮ ይበዝሕ። ምክንያቱ ኩሉ ግዜ ኣይሰርሕን እዩ። በ እንተ ደኣ ምስ E ጌርናያ ቡ ከዓ B U፣ በዚ ኣገባብ እዚ ንምህር ኣለና ቋንቋ። እዚ ከዓ ዓበይቲ ፀገማት ይፈጥር። ሓደ ክልተ ኣብነት ክንህብ ንኽእል ኢና። ንኣብነት ነዛ P ትብል ፊደል በታ ትግርኛ ዝተምሃርናያ መሰረት P U T ስለ ዝኾነት ፐ ፑ፣ ፑት ትኾን ኣላ። ሕጂ እዚኣ ስለ ዝሰርሐት ግን ኩሉ ይሰርሕ ማለት ኣይኮነን። ኣብ ብዙሕ ካልእ ከዓ የጋግየና ኣሎ። ንኣብነት ምስ B እንተ ተጠቂምናላ ግን B U T እንተልና ግን ባት ክንበብ ዝግብኦ ቡት ይኸውን ኣሎ። ስለዚ ካብ መሰረት በዚ ጋብ ዝምሃር ቁኑዕ ኣይኮነን። እንታይ ክንገብር ዘለና ሕጂ ክንርኢ ኢና ማለት እዩ። ቫወልስ ነቲ ድምፂ ይፈጥሩ። ገለገለ ቫሪዬሽንስ ካብቲ ስሩዕ ንምሃሮ ወፃኢ ከዓ ሓደ ብሓደ ከም ቃላት ነፅንዖም። እቲ መሰረታዊ ኣገባብ ግን በዞም ቫወልስ እዚኦም ከይድና፣ ንኣብነት ፍሉጣት ቃላት ኣለዋ። ኣት፣ ነዚኣ እንተ ኣፅኒዕና ሓደ መሰረታዊ ቋንቋ ንባብ ናይ እንግሊዝ ዝምሃር ዘሎ ሰብ ነዚኣ ምስ ኣፅንዐ ምስዚኣ ተኣሳሲረን ዝመፃ ብዙሓት ቃላት ክመልኽ ይኽእል እዩ። እዚ ሰረት እዚ ተሒዙ ከዓ ድሕሪኡ ካብኡ ዝቕፅል ካብ ሰለስተ ፊደል ናብ ኣርባዕተ ናብ ሓሙሽተ ናብ ዝኸይድ ነዋሕቲ ቃላት ምንባብ ኣፀጋሚ ኣይከውን እዩ። ስለዚ በዚአን ክንጅምር ኢና። ኣት፣ መጀመርያ ነተን ብA ዝጅምራ ክንርኢ ኢና ወይ ከዓ ብA ዝፅለዋ ቃላት። ኣብ ዝቕፅል E፣ ኣብታ ትቕፅል ቪድዮ I እንዳበልና ንኩለን ክንርኢ ኢና። እዘን ቫወልስ እዚአን ብኸመይ ነቲ ፅሑፋት ይፀልዎ ዝብል ክንርኢ ኢና። ሕጂ በዚኣ ንጀምር። ኣት፣ ኣት። እዛ ኣናባብባ እዚኣ እንተ ደጋጊምና መሊኽናያ ልክዕ ምስኣ ተታሒዘን ዝኸዳ ቃላት ኣለዋ። ኣት፣ C እንተ ወሲኽዋ እዛ C ከም ፊደል C ትበሃል፣ ከም ድምፂ ከነንብባ ከለና ወይ ኣብ ፊደል ኣብ ቃላት ምስ ኣተወት ግን ክ ዝብል ድምፂ ኣለዋ። ስለዚ ክ ምስ ኣት፣ ክ ኣት፣ ካት። The same sound፣ ነታ ኣት ትብል ሳውንድ ኣብ ክንዲ C ብ ተእቲና ኣለኻ ባት፣ M ማት እንዳበለ ይኸይድ። ስለዚ በዚ ኣገባብ እዚ እተን መሰረታውያን ሰሰለስተ ፊደል ዘለወን ቃላት ተፅኒዕናየን እቲ መሰረት ናይ ንባብ ኣዝዩ ድልዱል በቲ ናይ ቋንቋ እንግሊዝ ኣገባብ ይኸውን፣ ኣብ ክንዲ ብትግርኛ ዝፅሎ ማለት እዩ። ካልእ ቃል ንርአ ምስ A ከም ቫወል ንጥቀመሉ። ኣብ ክንዲ ኣት ኣን፣ ኣን። እዚኣ ኣን ምዃና ተፈሊጥና ኣብ ቅድሚኣ ዝኾነ ፊደል እንዳወሰኽና ንፈጥሮ ድምፂ ልክዕ ምስኣ ስለ ዝሳነ ኣዝዩ ቀሊል ይኸውን። ስለዚ ኣን ፕ ተወሲኽናላ፣ እታ ፊደል P ትበሃል ትፈጥሮ ድምፂ ፕ፣ ፕ ኣ ን፣ ፓን። ኣን ምስ ክ ካን፣ ኣን ምስ ም፣ ም ሳውንድ ማን፣ ኣን ምስ ፍ ሳውንድ ፋን። ስለዚ እተን ሰረት ብክልተ ፊደል ዝቆማ ቃላት እንተ ኣፅኒዕናየን ኣብ ቅድሚአን ዝውስኽ እንዳወሰኽና ነቲ ቃላት ብቐሊሉ ብትኽክል ከነንቦ ንኽእል። ነቲ ሰለስተ ፊደል ዝኾነ ሓፀርቲ ቃላት ትኽክል ተንቢብናዮ ከዓ ካብኡ እንዳቐፀለ ዝኸይድ እንዳቐለለ ይኸይድ ማለት እዩ። ኦኬ፣ ስለዚ ኣት ኢልና፣ ኣን፣ ነታ ኣ ትብል ሳውንድ ብድሕሪኣ ዘላ ፊደል ፎካስ ኮይና ትቐርብ። ኣት፣ ኖት ኣት። ብድሕሪኣ ፊደል ስለ ዘየለ፣ ኣት፣ ኣን፣ ኣፕ። ኣፕ ምስ በልና፣ ክን ተወሲኽናላ፣ ካፕ። ኤም ተወሲኽናላ፣ ማፕ። እታ ኣፕ ትብል ድምፂ፣ ኣፕ፣ ኣፕ፣ ፕ ፎካስ ትኾን። ላይት ወይ ዊክ ሳውንድ ንብሎ፣ ኣፕ፣ ማፕ። ኤ ብድሕሪኣ ኤም ተልዋ ኸዓ፣ ኣብ ክንዲ ኣፕ፣ ኣም ትኸውን። ስለዚ ኣም ብቕድሚኣ ተወሲኽናላ፣ ኤች፣ ኤች፣ ህ ድብል ድምፂ ስለ ዘለዎ፣ ሃም። ኦኬ። ኣድ። ኣብ ኩለን ኤ ኢና ዘለና፣ ናይ ኤ ፋንክሽን። ኣት፣ ኣን፣ ኣፕ፣ ኣም፣ and now ኣድ። ነዛ ኣድ ኤም ተወሲኽናላ ወይ ም ሳውንድ፣ ማድ። ስ ተወሲኽናላ፣ ሳድ። ስለዚ ኣብ ክንዲ በቲ ናይ ትግርኛ ፊደል በ፣ ቡ፣ ቢ እንዳበልና ኣዝዩ ብዙሕ ጌጋ ትፈጥር ዝኽእል፣ ነዘን መሰረታውያን ዝኾና ፊደላት ተኣጽኒዕናየን፣ ኤ ድጅምር፣ ኣት፣ ኣን፣ ኣፕ፣ ኣም። ነዚአን ክልተ ኣንቢብናየን፣ ዝኾነ ፊደል ክውሰኽ ከሎ ናይታ ፊደል ድምፂ ሓዊስና ነቲ ቃላት ብትኽክል ነንብቦ። በዚ መገዲ እዚ ምስ ኤ ዝኸዳ 20 ዝኾና ቃላት፣ ብኢ ዝድመጻ ካልእ 20 ቃላት፣ ብኣይ ዝድመጽ ካልእ ክንድኡ ምስ ኣንበብና፣ በዘን ሓሙሽተ ልዕሊ 100 ቃላት ምስ መለኽናዮ፣ ነቲ ካልእ ቃላት እንዳወሰኽና ክንከይድ ኣዝዩ ቀሊል ክኸውን እዩ። ስለዚ ኣብ ክንዲ ብትግርኛ ኢንግሊሽ፣ ብኢንግሊሽ ንባብ ክንላመድ ኣዝዩ ኣገዳሲ እዩ። ኤ ከም ኣነባቢ ንቓላት ከመይ ከም ዝጸሉ ክንርኢ ጸኒሕና። ሕጂ ኸኣ እታ ካልኣይቲ ቫወል፣ ካብተን ሓሙሽተ ቫወል እታ ካልኣይቲ ቫወል ክንርኢ ኢና ሎሚ። ኢ ከም መጸውዒ ናይታ ፊደል ኢ ኮይኑ፣ ኣብ ቃላት ትኣቱ ከላ ትፈጥሮ ድምጺ ግን አ ድብል እዩ። ኣብዚ ንርኣዮ። አ፣ ኣት፣ ኣት። ቲ ብድሕሪ ቫወል ክመጽእ ከሎ ፎኪስ ድምጺ ኮይኑ ይቐርብ። ት፣ ት፣ ኣት። ብቕድሚኡ ሓደ ፊደል ክንርኢ ከለና ናይታ ፊደል ድምጺ ወሲኽና ከነንብቦ ንርኣዮ ሕጂ። ኣት፣ ኣት። ን ክውሰኽ ከሎ ን፣ ኣት፣ ነት። ነዚ ኣት፣ ጅ ክውሰኽ ከሎ ጀት፣ ጅ፣ አ፣ ት፣ ኮምባይንድ ጀት። ኣት ምስ ፕ፣ ፕ፣ ኣት፣ በት። ኣት ምስ ው ሳውንድ፣ ወት። ሕጂ ሓደ መሰረታዊ ነገር፣ እቶም ፊደላት ናይ ቋንቋ እንግሊዝ መጸውዒ ሽሞምን ኣብ ቃላት ኣትዮም ዝፈጥሮ ድምፅን በበይኑ ምዃኑ እንዳስተውዓልና ንኸይድ። ዳብሊው፣ ኣርባዕተ ድምፂ ኣሎ ኣብዚ። ዳብሊው፣ ዳብሊው ግን ከም መጸውዒ እምበር ኣብ ድምፂ ከነንብቦ ከለና ጠቕሊሉ ኢልና ትበሃል። ው ምዃኑ ወይ ናይ ወ መተካእታ ምዃኑ እንዳዘከርና ማለት እዩ። ስለዚ ው፣ አ፣ ት፣ ወት። ኢ ብድሕሪኡ ዲ ክህሉ ከሎ ኤድ፣ ኤድ። ምስ ር፣ ር፣ አ፣ ድ፣ ሬድ። ምስ ቢ ወይ ብ ሳውንድ፣ ብ፣ አ፣ ድ፣ በድ። ንኢ ብድሕሪኡ ጂ ክህሉ ከሎ ኤግ፣ ግ፣ ግ ሳውንድ፣ ኤግ። ኤል ወይ ከዓ ል ተተወሲኽዎ ል፣ አ፣ ግ፣ ሌግ። ኤግ ምስ ቢ፣ ብ፣ ኤግ፣ ቤግ። ፕ፣ ኤግ፣ ፔግ። ድሕሪኡ ኩሉ ግዜ እንተ ነስተውዕል ኣለና ኮይንና፣ ካብ መጀመርያ ጀሚርና ነታ ኢ ወይ ነታ አ ትብል ድምፂ ብድሕሪኣ ዝኣቱ ፊደል ሃሳስ ኮይኑ ወይ ዊክ ኮይኑ እዩ ዝኣቱ። ኣብዚ ሕጂ ኤን፣ ኤን፣ ኤን። ህ ተተወሲኽዎ ሄን። ም ክውሰኽ ከሎ ሜን። ም፣ ኤን፣ ም፣ ኤን። ኮኔክትድሊ ኣግልብ ኢልና ክንብቦ ከለና ሜን። ት፣ ኤን። ኤን ኦልሬዲ እንተ ተላሚድና ጸኒሕና መሊኽናያ፣ ምስታ አ ትብል ሳውንድ ዝመጽእ ፊደል ዊክ ወይ ፎክስ ዝበለ ድምፂ ኮይኑ ከም ዝመጽእ፣ ነዚኣ በይና ፕራክቲስ ተገይርናያ፣ ሽዑ ቲ ክትውሰኸላ ኣዝዩ ቀሊል ይኸውን። ስለዚ ኤን ምስ ት ሳውንድ ቴን፣ ት፣ ኤን፣ ቴን። ፕ፣ ኤን፣ ፔን። ናይ መወዳእታ ኢ ብዳብል ኤል ወይ ክልተ ኤል ክስዕባ ከሎ ወይ ብድሕሪ ኢ ክልተ ኤል ክመጽእ ከሎ ኤል፣ ኤል። ስለዚ ቢ እንተወሲኽናሉ ቅድሚት ብ ሳውንድ፣ ብ፣ ኤል፣ ቤል። ስ፣ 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 ኤል፣ ሴል፣ ሴል። ፍ ሳውንድ፣ ፍ ሳውንድ፣ ፍ፣ ፌል፣ ፌል፣ ናይ ፎል ፓስት ተንስ እዩ። ፎል ዳውን ምውዳቕ፣ ፌል ከዓ ፓስት ፎርም ናይ ፌል እዩ። ስለዚ ፌል። መወዳእታ ው ሳውንድ ኣለና ኣብዚ። ው ኤል፣ ው ኤል፣ ዌል። ስለዚ በዚ ኣገባብ እዚ ነዞም ሰለስተ ወይ ኣርባዕተ ፊደል ዘለዎም ቀለልቲ ቃላት ብትኽክል በቲ ናይ እንግሊዝ ኣናብባ፣ ብናይ ትግርኛ ዘይኮነ፣ ከነንብቦም ምስ ጀመርና፣ ነዚ እንዳንዋሕና እንዳወሰኽና ስቴፕ ባይ ስቴፕ ናብ ዝሓሸ ንባብ ክንኣቱ ክንክእል ኢና ማለት እዩ። Thank you very much። በተን ዝቕፅላ ቫወልስ ካልእ ናይ ሪዲንግ ወይ ናይ መሰረተ ንባብ ለሰን ሒዘ ስጋብ ዝመፅእ፣ have a nice time። Bye bye።